ሰላም ተኸታተልቲ ናይዛ ቻነል ሕጂኻ ሳልሳይ ክፋል ሴፍቲ ኤንድ ዩር ቬክል ትብል ኣርእስቲ ከም መቐፀልታ ናይተን ክልተ ቀዳሞት ቪድዮ ሰሪሐልኩም ኣለኹ። ሰናይ ምክትታል። What can be damaged if you turn your steering wheel when the car is moving? መኪናና ደው ኢላ እንከላ ከይተንቀሳቐሰት እንድሕር ነቲ ስቴር ሶናትና እንድሕር እንጠባበየ ኮይና ኣየናይ ዳሜጅ ክኸውን ይኽእል? ጎማና። ምክንያቱ ከይተንቀሳቐሰት እታ መኪና ይፍሕፍሕ ኣሎ ማለት እዩ። What should you remove from your car before leaving it unattended? መኪናና ቅድሚ ገዲፍናያ ምኻድና እንታይ ክንግብር ኣለና? እንታይ ክንዓልዮ ኣለና ካብታ መኪና ማለት እዩ። vehicle registration document እሱ እንድሕር ገዲፍናዮ ሰረቕቲ ሰሪዖም ክሸጥዋ ይፅግሞምን እዩ። እሱ እንድሕር ዓልይናዮ ግን ንክሸጥዋ ዝፅገም እዮም ማለት እዩ። ንዕኡ ናይ ገድን ክንዓልዮ ኣለና። What can people who live or work in towns and cities ኣብ ከተማታት ወይ ኣብ ቢዚ ታውንስ ገለ ዝቕመጡ ሰባት እንታይ ክገብሩ ኣለዎም ነቲ ፖሊሽን ንኸጉድልዎ ማለት እዩ። ብእግሮም ክጓዓዙ ኣለዎም ሓፀርቲ ጉዕዞታት ወይ ሳይክል ክገብሩ ኣለዎም ማለት እዩ። በዚ ትኪ ኣየውፅን እዮም ብእግሮም ተኸይዶም ብሳይክል ተኸይዶም ትኪ የውፅን እዮም ብከላዊ ውሕድ ኣሎ ማለት እዩ። Why is it a good idea to plan your journey to avoid busy times? ንምንታይ ኢና ነቲ ቢዚ ታይምስ ወይ ራሽ ኣወር ንኣብነት ሰዓት 9 ካብ ሰዓት 8 ክሳብ 9 ንጉሆ ተምሃሮ ዝኣትውሉ ሰራሕተኛታት ወላ ዝኸድሉ ግዜ ራሽ ኣዋር ብጣዕሚ ቢዚ እዩ ፅርግያ። ሰዓት 3 ክሳብ 4 ካ ተምሃሮ ዝፍደስሉ ገለ ሰዓት 4 ሰዓት 5 ገለ ሰራሕተኛታት ዝውድሉ ሽዑ ራሽ ኣዋር እቲ ፅርግያ ቢዚ እዩ። ኣብ መንጎኡ ግን ካብ ሰዓት 10 ንበል ክሳብ ሰዓት 2 እቲ ፅርግያ መብዛሕትኡ ግዜ ኳየት እዩ። ሕጂ ነቲ ቢዚ ዝኾነሉ ግዜ እንድሕር ገዲፍና ኣብቲ ኳየት እንድሕር ተጓዒዝና እንታይ ክንከስብ ንኽእል ብለና ኣሎ? You will have an easier journey. ቀሊል ጉዕዞ ህልወና ምክንያቱ ትራፊክ የለን። How should you drive when you're driving along a road that has road humps? እዚ road humps ዘለዎ ከመይ ጌርና ክንዝውር ኣለና ኣብዚ ከባቢ ብለና ኣሎ? Maintain reduced speed throughout. ቀስ ኢልና ነቲ ብምሉእ ሮድ ሃምፕ ዘለዉ ፅርግያታት ክሳብ ንውዶ ቀስ ኢልና ክንጓዓዝ ኣለና። What makes your tire illegal? ጎማና መዓስ እዩ ዘይሕጋዊ ዝኸውን ወይ እንታይ ተኮይኑ እዩ ዘይሕጋዊ ዝኸውን ብለና ኣሎ? If it has large deep cuts on the side of the wall ከምዚ ንኣብነት ምስ ገለ ኣጋጪናዮ እንድሕር ተጀሊዑ ብጣዕሚ ነቕዓ እንድሕር ኮይኑ ገለ ወይ ተኣሪጉ ጉማራ ተለሚፁ ዘይሕጋዊ ይኸውን። You service your own vehicle. ባዕልኻ ሰርቪስ ጌርካ ኣላ መኪናኻ። How should you dispose the old engine oil? እቲ ኢንጂን ኦይል ኣበይ ትግሕፎ ኣለካ? ስኢልካ ክትግሕፎ ፅቡቅ ኣይኮነን። እቲ ኢንቫይሮንመንት ብጣዕሚ ሓደገኛ። እንታይ ዳ take it to local authority site ናብ ሰበል ስልጣን ናይቶም ስፔሻሊስት ናይቶም ክኢላታት ዝግሕፍዎ ንዖም ትበሉ። How should you dispose of used vehicle battery? Same. ባትሪ ናይታ መኪና ንድሕር ኣድጊጉ እንድሕር ቀየርካላ ናበይ ወስዶ ስኢልካ ይጓሓፍኒ ሎካል ኣውቶሪቲ ዲስፖሳል ሳይት ሰብ ስልጣን ጓሓፍቲ ዲና ክንብሎም ንዖም ንህቦም ማለት እዩ። What does fuel efficient driving achieve? Fuel efficient driving ማለት gentle driving ወይ smooth driving ቀስ ኢልካ ከይተሃወኽካ ማራ ኣክሰለሬት ከይገበርካ ፍሬኖ ማራ ንሓስካ ዘይኮነ ብስሙዝ ክትጓዓዝ ከለኻ ማለት እዩ fuel efficient driving። እንታይ ኣቺቭ ዝገብር ኣለና ኣሎ ወይ እንታይ ክንከስብ ንኽእል ወይ ኢንቫይሮንመንትና እንታይ ክኸስብ ይኽእል? ኢምፕሩቭ ሮድ ሴፍቲ ብጥንቃቐ ንዝውር እንተለና ሴፍቲ ናይ ፅርግያ ወይ ናይ ከባቢና ይመሓየሽ። How can you reduce the environment harm caused by your motor vehicle? ብመኪናና
ክስዕብ ዝኽእል ብከላ ከመይ ጌርና ከነጉልሎ ንኽእል ብለና ኣሎ ልክዕ እሱ ትሕቶታት ግን ተጋማጢሉ ጥራይ ይመፅእ ኣሎ by keeping the engine rev low እቲ ኢንጂን ናትና ማራ ተዚያ ስሪሕናዮ ብትግርኛ ንበሎ ሓንሓን ድሕር ኣውሒድና ሓንሓን ምባል ዘይተደለየ ማለት እዩ ተውፅኦ ትኪ እታ መኪና ተውፅኦ ትኪ ክጎድሊ ብመጠኑ ከዓ ብኡ መጠን እቲ ኢንቫይሮንመንት ናትና ኣይንጎድኦን ኣለና ብከላ ኣይነስዕበሉና ኣለና ማለት እዩ what will happen if your car wheels are unbalanced እቲ ዊል ናትና ናይታ መኪና unbalanced ወይ ዘይምዕሩይ እንድሕር ኮይኑ እንታይ ከጋጥም ይኽእል ብለና ኣሎ the steering wheel will vibrate for instance በዚያ ብናተይ ክኸደኩም ሓደ ግዜ ጉድጓድ ረጊፀ እቲ ሸርክዮናት ኣቕረብተይ ተዓፂፉ ወላ መካኒክ ከይዶም ቀጥቂጦም ስትሬት ክገብሮ ይከኣሉን ፅቡቅ ጌሩ ሙሉእ ሙሉእ ክዕረ ይከኣልን እታ መኪና ክትከይድ ከላ ሽዑ እቲ ስቲሪንግ ዊል ናታ እቲ ስቴርሶ ቫይብሬት እናገበረ ከይድ ነይሩ በዚኣ ሕዝዋ the steering wheel vibrate what should you do when you leave your car unattended for a few minutes ዝተወሰነ ግዜ እንድሕር መኪናና ገዲፍና ክንከይድ ኮይና እንታይ ክንገብር ኣለና ኣውፀዋ መፍትሓ ኣውፃያ what's the purpose of road humps chicanes and narrowings ሕጂ road humps ርኢና ኣለና እዚ chicanes ማለት ናብነት እዚ ገይሮም ኣለው ንምንታይ የፃብብዎ እቲ ፅርግያ ቦታ ፀቢቦም ኣይኮነን ኮነ ለምንኩም ገይሮሞ እቲ ዕላማ ከዓ መካይን ቀስ ኢለን ንክጓዓዛ ብናሃሪ ንከይጓዓዛ ማለት እዩ ሮድ ሃምፕስ ተመሳሳሊ ናሮዊንግስ ንብሎ ናህለ ኣፅቢቦም ኣለው እዚ ማራ ኣፅቢቦም ኣለው ብዕላማ ቀስ ኢለን ንክጓዓዛ ተን መካይን ብናሃሪ ከይከዳ ማለት እዩ ተመሳሳሊ ኩሉ ወላ ብዝናህለ እዚ ሊትል ሮድ ሃምፕስ ቀስ መበል ገይሮም ኣለው ሮድ ሃምፕስ ከዓ እዚ ንሪኦ ዘለና ማለት እዩ በዚ ሽው ኢልካ ክትከይድ ኣይትኽእል ኢኻ ምክንያቱ እታ መኪና እውን ክስበር ትኽእል ቀስ ኢልና ኢና ንሓልፎ እዚ ዕላምኡ ነተን መካይን ቀስ ንምባል ማለት እዩ ትራፊክ ቀስ ኢሉ ንክሓልፍ ሕጂ መልሳ to reduce traffic speed why do MOT tests include an exhaust emission test MOT test ንምንታይ exhaust emission test እንኮላ include ዝገብር ብለና ኣሎ to help protect the environment against pollution ሕጂ እቲ exhaust emission test ብሓፂሩ ነቲ ሓደገኛ ዝኮን ጋዝ ነቲ ካታሊክ ኮንቨርተር ኢልና ነርና አንተ ይትቀይሩ ካብ ሓደገኛነት ናብ ድሓን ዝኾነ ቀይሩ ዘውፅኦ እሱይታት ናይ exhaust emission test ድሕር ሓሊፋታ መኪና ነቲ ኢንቫይሮንመንት ናትና ካብ ፖሊሽን ብዝተመጣጠነ ዝተመሓየሸ ትገብሮ ማለት እዩ to help protect the environment against pollution ንገብራ ማለት እዩ how can you reduce the chances of your car being broken into when leaving it unattended መኪናና ገዲፍና እንድሕር ከይድና ከይተሰብረት ክፀንሐና እንድሕር ኮይና ሰረቕቲ ገለ ክወስዱ ከይሰብረዋ መጠን እንታይ ክንገብር ኣለና take all valuables with you ክቡር ነገር ናብ ሞባይል ይኹን ሰዓት ይኹን ገለ ኣብ ዝረአ ነገር ክንገድፎ የብልና ሒዝና ክንከይድ ኣለና ምሳና ማለት እዩ on a vehicle where would you find a catalytic converter እቲ catalytic converter ዝበልና አንተ ወይ ኣበይና ክንረኽቦ ንኽእል ኣብቲ exhaust system እቲ exhaust system ብምሉእ እቲ መስርሕ ናይ እንታይ ንበሎ ስርዓተ ትክክለ ንበሎ ካብቲ ኢንጂን ጀሚሩ ብምሉእ ናብቲ ቱቦ ሳሪኮ ዝኸይድ እሱ እዩ እቲ exhaust system እቲ catalytic converter ካብኡ እዩ ዝርከብ ማለት እዩ when are you not allowed to sound your vehicle's horn ማዕሲና ቢብ ከነብል ዘይፍቀደና ብልና ኣሎ ካብ 11 ፈረቓን ምሸት ክሳብ ሰዓት 7 ንግሆ ኣብ ቢልት ኣብ ኤርያ ቢብ ከነብል ኣይፍቀደናኒ
What should you do if your anti-lock brakes ABS warning light stays on? anti-lock braking system ወይ ABS እዚኣ እታ መብራህቲ ABS anti-lock braking system እታ ብጫ እንድሕር ኢንጂን ምስ ወላዕናዮ እቲ ኩሉ warning light ክጠፍእ ግቦ እሳ እንድሕር ተወሊዓ ስቕ ኢላ ግን እንታይ ክንገብር ኣለና ማለት እዩ have the brakes checked immediately ብሬክ ናትና ናይ ግድን ጋራጅ ወሲድና ቸክ ክነግብሮ ክንክእል ኣለና ወይ ሽዑን ሽዑ immediately ቸክ ክንገብሮ ክንክእል ኣለና ማለት እዩ What could you do to reduce the volume of traffic on the roads? ነቲ ፃዕቂ ትራፊክ ከነጉድሎስ እንታይ ክንገብር ኣለና ኣብ ሓፀርቲ ጉዕዞታት ብእግርና ክንከይድ ኣለና ወይ ከዓ ብሳይክል walk or cycle on short journeys Why is it important to wear suitable shoes when you're driving? ንምንታይ ኢና ንዝዋር መኪና ዝሰማማዕ ዓይነት ጫማ ክንለብስ ዘለና ብለና ኣሎ ምክንያቱ ለማዝ ጫማ ተገይርና ሸተሸተት ናበለ ነቲ ኮንትሮል ሳይርግፀናን እዩ ነቲ ፔዳልስ to maintain control on the pedals control ክንገብሮ ነቲ ፔዳል ነቲ ክላች ጋዝ and brake control ክንገብሮ ማለት እዩ Why should you try and park in a secure car park ብለና ኣሎ ንምንታይ ኢና ኣብ ፅኑዕ ዝኾነ ካር ፓርክ ክንገብር ዘለና ብለና ኣሎ to help deter thieves ኣብ ፅኑዕ ካር ፓርክ እንድሕር ጌርና ሰረቕቲ ክሰርቁና ኣይክእሉን እዮም How will a roof rack affect your car? Roof rack ንብሎ እዚ ምስ ኣይኮነን ዝመፅእ ግን ባዕልና ኣስሪሕና ክንገብሮ ንኽእል ኢና ዝኾነ ቦርሳ ዲና ሳይክል ዲና ገለ ብትላዕሊ ንፅዕነሉ እዚ ወላ ጥሩሕ እንከሎ ዝኾነ ከይፀዓናሉ ነዳዲ ክውዳእልና ክእል እዩ ሕጂ ብኸመይ ፀልዋን መኪናና ንብልና ኣሎ fuel consumption will increase ሃልኪ ነዳዲ ክበዝሕ ይብለና ኣሎ ብዙሕ ነዳዲ ክውዳእልና እያ You're having difficulty finding a parking space in a busy town parking ተሸጊርና ኣለና ኣብ ቢዚ ዝኾነ ከተማ ሄድና ፓርክ ሲኢና ኣለና Can you park on a zigzag lanes of zebra crossing እዚኣ zigzag line እናሃለዋ zebra crossing ኣብዚ ኣለና zebra crossing እናሃለ ንሕና እንድሕር ኣብዚ ፓርክ ጌርና እታ መኪና ዓባያ ንበል ወላ ንእሽተይ መኪና ኮይና ግን ኣብዚ ፓርክ እንድሕር ጌርና ሰብ በዚ መፅእ ኣሎ ሽዑ ንበል ድሓን ክቐይራ እያ እዚኣ ኤግዛምፕል እዛ መኪና እዚኣ እዛ ብጫ ኣብዚ እንድሕር ፓርክ ጌራ ሰብ ከዓ በዚ ይሰግር ኣሎ ንበል ሽዑ እዚኣ ክሽፉና እያ እታ ብጫ መኪና ክሽፉና እያ በዚ ካልእ መኪና ትመፅእ ኣላ ትመፅእ ምስቲ ሰብ ኣብዚ ክራኸቡ እዮም ማለት እዩ ሰብ ሞይቱሉ ሕጂ ኔቨር ኣብ ዚግዛግ ሌን ጥቃ ፔደስትሪያን ይኹን ኣብ ዝኾነ ዚግዛግ ሌን ፓርክ ክንገብር ኣይፍቀደናን እዩ እዚኣ ንክረዳእኩም ኢለ ኣብ ስእሉ ከብዝሓ ይኮንኩን ሓቂ ዘረባ መልሳ እንታይ ትኸውን not under any circumstances You plan your route before starting a journey ቅድሚ ጉዕዞም ምጅማርና ፕላን መደብ ኣውፂና በየን ከም ንኸይድ Why should you also plan alternative route ካልኣይ መገዲ ኸ ንምንታይ ከነዳሉ ግባኣና ምክንያቱ ተቐዳመይቲ መገድና ክትዕፆ ትኽእል እያ ተተዓፃ በታ ካልኣይቲ ንኸይድ What's the most important reason for having a properly adjusted head restraint? The head restraint ዝበልና ዓንቶይ ናይ ርእሲ መከላኸሊት properly እንድሕር adjust ኮይና ክሳድና ካብ መጉዳእቲ ክንድሕን ንኽእል ማለት እዩ to help you avoid neck injury. When will your vehicle use more fuel? ማዕሳነ መኪናና ብዙሕ ነዳዲ ተህልኽ ብለና ኣሎ ካብዚ ምርጫ እዚአን ጎማ ናይታ መኪና እንድሕር ነፊሱ ብዙሕ ነዳዲ ክትህልኻ ማለት እዩ When should tire pressure be checked? ማዕሲና tire pressure check ንገብሮ እቲ
ጎማ ናይታ መኪና ብዙሕ ኢሉ ከሎ ማለት እዩ ቼክ ንገብሮ what will reduce fuel consumption እንታይ ካብ ሓልኪ ነዳዲ ክዕቅበልና ዝኽእል እንታይ እዩ ወይ ካብ ሓልኪ ነዳዲ ከድሕነና ዝኽእል እንታይ ይብለና ኣሎ driving more slowly ቀስ ኢልና እንድሕር ከድና ብዙሕ ንናረይ ንውድእ ኢና ማራ ፋስ ንኸይድ እንተለና ብዙሕ ንናረይ ንውድእ driving more slowly ነዳዲ ውሕድ ዝበለ ንውድእ ማለት ሃራይ እምበር 78 ሕቶታት ርኢና ኣለና ኣብ 3 ክፋላት ቆራሪፀ የደይበና ኣለኹ ይፅዕናና ኣለኹ ናብ ዩቲዩብ በዝኻ I hope ከየሰልችወኩም ክትርእይዎ ንኩሉ እቲ ፊኒሽ ክብላየ ክንደይ ኣምፂና 100% ኩሉ ብቑኑዕ መሊስና ኣለና ማለት እዩ ሃራይ እምበር ከምቲ ልሙድ ላይክ ሼር ኤን ሰብስክራይብ ኣይትሕመቑ ነቶም የድልዮም እዩ የገድሶም እዩ ትብልዎም ሰባት ዝረድሎም እንድሕር ፈቲኹሞ እዛ ቻነል ወይ እዚ ቪድዮ እንድሕር ፈቲኹሞ ላይክ ምግባር ኣይትሕመቑ ኣብቲ ኮመንት ከዓ ከመይ ገይረ ከዳልዎ ከም ዘለኒ ፃሕፉለይ ንኣብነት ሓንቲ ፊድባክ ዝመፃትኒ ምስ መለስኮ ነቲ ሕቶ ቅድሚ ምስጋሬ ናብታ ካልአይቲ ቁሩብ ክፅበ ከም ዘለኒ ማለት እዩ ከምዚታት እንድሕር ሃልዩኩም ንገሩኒ ኣነ ከዓ በቲ ትደልይዎ መልክዕ ንክዳልወልኩም ቃል ኣእቶ ማለት እዩ ይቀኒየለይ